broad subject. So I have a heavy weight with me. Retire ኢሉ ኣሎ፣ ግን I don't accept his retirement yet. ኣቡ ሃሽም ትፈልጥዎ ኢኹም። Always፣ ከማል ካብ ዴንቨር፣ he is also an activist. And other things he can tell you what he does in Denver, but he is very active and he's a bright guy coming up. So we will start ahead. መሰረቱ ፖላራይዜሽን ኩላ መዓልቲ ብኔጌቲቭ ጥራሕ ክንሪኦ ኣይንኽእል ኢና፣ ፖዘቲቭ ክኸውን ይኽእል እዩ። ነቲ ህዝቢ ንምልዓል ወይ ናብ ሓደ ሳይድ ቲልት ክኸውን ይኽእል እዩ። ኩላ መዓልቲ ኣብቲ ናይ ፖለቲካ ንሕሪናዮ ጸጋማዊ ወይ ከዓ የማን ወይ ከዓ ለፍት ራይት ዝበሃል ነገራት ኣሎ ማለት እዩ። እቲ ኤክስትሪም ዝኸይድ ወይ ከዓ ከምዚ ኤክስትራ ናሽናሊዝም ወይ ከዓ እቲ ኡልትራ ናሽናሊዝም ገለ ዝበሉ ነገራት ኣሎ ማለት እዩ። ነዚ ንምምዕራይ ተምፅኦ ነገራት ኣሎ ወይ ከዓ ካብቲ ሃገራውነት እውን ናብቲ ንኣብነት ሕጂ እንድሕር ንሕና ኣብ ምግዛእቲ ነርና፣ ነቲ ህዝቢ ናይ ኤርትራ ክነላዕሎ ተኮይንና ብምሉእ እቲ ናይቲ ጸላኢ፣ ኣንጻር ጸላኢ ከመይ ገይሩ ከም ዝስለፍ ነቲ ህዝቢ ንምልዓል ፖላራይዝ ክገብሮ ዝኽእል ኢኻ ማለት እዩ። ንፖዘቲቭ ኣወንታዊ ወይ ከዓ ፖዘቲቭ ትብሎ ነገራት ኣሎ ማለት እዩ። ኣብ ቁጠባ ክኸውን ይኽእል እዩ፣ ኣብ ኣተሓሳስባ ክኸውን ይኽእል እዩ፣ ኣብ መሰረት ወይ ካብቲ ናይ መሃይምነት ምጥፋእ ክኸውን ይኽእል እዩ። ኮታ ነቲ ኣብ ናይ ሕርሻ ናይ ልምዓት መደባት ብዙሕ ብዙሕ ነገራት ኣሎ ማለት እዩ። ዋላ እቲ ዓቕሚ ሰብ ኣብ ምምዕባል ገለ ነገራት ጋልቫናይዝ ነቲ ህዝቢ ንምልዓል ትገብሮ ናይ ፖላራይዝ ስራሓት ኣሎ ማለት እዩ። በንጻሩ ከዓ ንሕማቕ ነገራት ከዓ ከምዚ ሕጂ ንሪኦ ዘለና ናይ ኣይደንቲ መንነት ፖለቲካ ዝመጽእ ንድሕሪት ናይ ሰንቹሪስ ባክ ዝወስደካ ነገራት ኣሎ ማለት እዩ። ብዙሕ ሽግራት ዘምጽእ ፖላራይዜሽን ኣሎ ማለት እዩ። ሕሉፍ ሓሊፉ ሕጂ ንሪኦ ዘለና ኣብተን ኣለዋ ዝበሃላ ናይ ኣይከንስ ናይ ዲሞክራሲ ዝበሃላ ከም በዓል ኣሜሪካ ምዕቡላት ዝበሃላ ከም በዓል ብራዚል ወይ ናይ ኢንድያ እውን ንሕሪ ናይ ስካይሮኬትን ዝኸደ ፖላራይዜሽን ኣሎ ማለት እዩ። ኣብ መንጎ እቲ ሂንዱን ኣብ መንጎ እቲ ናይ ማይኖሪቲ ክትብሎም ኣይትኽእል ኢኻ። እቲ ሙስሊም ፖፑሌሽን ናይ ሂንዲ ዳርጋ ልዕሊ 200 ሚልዮን ህዝቢ ማለት እዩ። 300 ሚልዮን ክኾኑ ማለት እዩ። ንዑ ዳርጋ ኢራዲኬት ናይ ምግባር ዕውር ወይ ከዓ ፅንፈኛ ወይ ከዓ ኣኽራሪ ዝኾነ ኣካይዳ ነገራት ኣሎ ማለት እዩ። ከምኡ እቲ ምስ ናይ ቴሮሪዝም ዝመፅእ እዚ ናይ እስላሞፎቢያ ነገራት ኣሎ ማለት እዩ። ንገዛ እርሱ በቶም ናይ ቴሮሪስት ዝኸይድ ነበረ ኣንጻር ናይቲ ካልእ ናይ ሲቪላይዜሽን ኣንጻር ዝኸይድ ነገራት ኣሎ ማለት እዩ። ስለዚ እዚ እቲ ኔጌቲቭ ሳይዳት ማለት እዩ። ከምኡ ኣብ ናይ ደቂ ኣንስትዮ መሰል ኣሎ፣ ኣብ ናይ ቁጠባ ገዛ ርእሱ ከምቲ ዓለምና ተኻፊላ ትነብር ኣብ ክልተ ደንበ ማለት እዩ። እቲ ናይ ኮሚኒስት ወይ ከዓ እቲ ማሕበራውነት ዴሳዊ ዝብል ሓደ ደንበን እቲ ሓደ ወይ ቀፅሪ እቲ ሓደ ከዓ እቲ ናይ ዲሞክራሲ ወይ ከዓ እቲ ፍሪ ማርኬት ዝብል ነገራት እውን እሱ ንገዛ ርእሱ መድረኽ ፖላራይዜሽን እዩ ማለት እዩ። እሱ ናይ ገዛ ርእሱ ናብ ኮልድ ዋር ናብ ዝሑል ኲናት ገለ ዝኸደ ነገራት ኣሎ። ኩላ መዓልታት ንገብረሉና እዚ እቲ ስግኣታት ኣበይ ይመፅእ ማለት እዩ። ነቲ ፖላራይዜሽን ዲፖላራይዝ ናይ ምግባር ነገራት ክህሉ መስርሕ ክህሉ ንሓደ ነገር ንምዕዋት ኢኻ ተምፅኦ ደኣ እምበር ዜርካ ዜርካ እንድሕር ንነዊሕ ግዜ እንድሕር ከይዱ እንታይ ይገብር ማለት እዩ? ኮላፕስ ወይ ከዓ ናይቲ ምሩኽማሽ ናይቲ ዲሞክራሲ ይመፅእ ማለት እዩ። ወይ ከዓ ንሕና ኣገኒስት ኖም ንሕና ንሶም ዝብል ነገራት ይመፅእ ማለት እዩ። እዚ ሓደገኛ እዩ። ሕጂ ወይ ንሕና ወይ ንሶም ዝብል ነገራት እንድሕር መፅዩ ኣንታይ ይኾን ማለት ወላ ነቲ ዲሞክራሲ ዘርሙሰ ንብል ዘለና እውን ኣብቲ ዲሞክራሲ ኣብ ክንዲ እቲ ምርጫ እቲ መስርሕ እቲ ፕሮሲጀር ክንከታተል ዝወዓልና ኣብ ክንዲ ዝብል ስኒ መን እዩ ኣብቲ መድረኽ መፂኡ ዘሎ? ናተይ ሓሳብ የምፃለይ ዶ? ወላ ነቲ ዲሞክራሲ ጨፍሊቑ ወላ ንካልኦት ገላ እናረገፀ ከሎ ማለት እዩ። ልዕሊ እቲ ዲሞክራሲ ዘገድሰካ እቲ ሓሳብ ናትካ ኢንተርቴን ይኸውን ኣሎ ዶ ኣይከውን ኣሎ ወይ ከዓ ይስተናገድ ኣሎ ዶ ኣየለን ናብ ዝብለም። ስለዚ ዲፖላራይዝ ናይ ምግባር ነገራት ኣሎ። ንገሊአን ሃገራት ዝዕወታ እየን። ሰፊሕ ፔፐራታት ኢና ስለ ዝረኣና ናብኡ ከኣትወኩም ኣይደልን እየ። ስለዚ ገለ ከዓ ድሕሪ ምዕዋት ከዓ ሪፖላራይዝ ይገብራ ይምለሱ ማለት እዩ። እቲ ሕማም እዚ እንታይ ዝበሃል? ደግሲ ይመፅእ ማለት እዩ። ሕጂ ናይ ገለ ከዓ ክሮኒክ ይኾን ማለት እዩ። ሕጂ ኣብቲ ክሮኒክ ደረጃ እንድሕር በፂሑ እንታይ ኢኻ ትገብሮ ማለት እዩ? ኮንቴንት ኢኻ ክትገብሮ ትኽእል እምበር ከተሕውዮ ትኽእል ኢኻ ማለት እዩ። ከምዚ ሓደ ሕማም ሽኮርያ እንድሕር ኣሎ ሓንሳእ ኣይደንቲፋይ ተኾይኑ እዚ ካብ ሽኮር ሙሉእ ሙሉእ ክገላገል ኣይክእልን እዩ። እንታይ ኢኻ ትገብሮ ማለት እዩ? ነብሱ ከመይ ገይሩ ብጥዕና ወይ ከዓ እናተኸናኸነ ከመይ ገይሩ የንብራ ኢኻ ትገብሮ ማለት እዩ። ስለዚ ነቲ ሕብረተሰብ እውን ኣብ ኤክስትሪም ነገራት ኣብ ሪሊጅን ድዩ ትራይባል ገለገለ ነገራት እንድሕር ገለ ፍፁም ኣብ ዘይዕሪ እንድሕር መፂኡ ማለት እዩ ኮንቴን ኢኻ ትገብሮ እምበኣር ናብ ቶለራንስ ኢኻ ተስግሮ ማለት እዩ። እምበኣር እዚ ከምዚ እዩ፣ ንስኻ ኸ ከምዚ ኢኻ። ስለዚ ካባኻ ፍሉይ ማለት ከተጥፍኦ ናይ ግድን ኣይኮነን ዘድልየካ። ምስኡ ከመይ ኢልካ ከም ትነብር ከተላምዶ ኣለካ። ናይ ኣዌርነስ ስራሓት ክስራሕ ኣሎ ማለት እዩ። ስለዚ ንዕኡ ንምስራሕ ከዓ ኣብቲ ህዝቢ እንድሕር ገለ ዝኾነ ደማዊ ምፍሳስ ድዩ ካልእ ካልእ ወይ ምቅሓር እንድሕር መፅኡ ከዓ ናብ ሪኮንሲሊሽን፣ እቲ ኩላ መዓልቲ ተሰጊሩ ሎም መዓልቲ ክካታዕና ዝዋል ንሕሪና ናብቲ ቅዋም ገለገለ ዝመፅእ ፕሮሲጀር ገለ ዛረበና ዝዋዕለ እውን እቲ መስርሕ ገለ ስለ ዝበኹረ እዩ ማለት እዩ። ኣብ ኩላ መዓልቲ ኣብ ዕንይንይ ዘለና ማለት። ስለዚ እቲ ናይ ሪኮንሲሊሽን ነገር ኣገዳሲ እዩ። እቲ ዜሮ ሳም ጌም ኢላ ኣቐሚጡ እየ ዘለኹ። መብዛሕትኡ ግዜ ናይ ኢሊት ወይ ከዓ ናይ ፖለቲካ ረብሓ ዘሕግዞ እምበር ኣብቲ ህዝቢ ናብ ምንታይ ዕንወት፣ ኣብቲ ሃገር እንታይ ዕንወት ዘምፅእ ኣብ ምን ናይ ሃገርና ንሪኦ ንኽእል ማለት እዩ። ሕጂ እቲ ተቃዋሚ ዝበሃል ደንበ፣ ኣቶ ፅቡቅ ገይሩ ኣቐሚጡ እዩ ማለት እዩ። ሰለስተ ተመቃቂልና ማለት እዩ። ሓደ ፅንፈኛ፣ ብኡ ለምዕ ብኡ ጠፍእ ዝብል ምስ ስርዓት ዝበሎ ማለት እዩ፣ ኣሎ ማለት እዩ። ገሊኡ ከዓ ኖ፣ ካብዚ ምስ ስርዓት ወላ ምስ ዝኾነ ፀላኢ ዝኾነ ለውጢ ብዝኾነ ይምፃእ ዝብል ከዓ ኤክስትሪም ኣሎ ማለት እዩ። ማእከላይ ከዓ ናይቲ ሃገር ልኡላውነት ዝበሃል ግዝኣታዊ ሓድነት እዩ፣ ናይቲ ህዝቢ ክብርታት እዩ፣ ታሪኹ እዩ፣ ካልእ ካልእ ናይ ረብሓ ናይቲ ሃገር ከዓ ማእከል ኮይኑ ከዓ ዝኸይድ ኣካል ኣሎ ማለት። ስለዚ እቲ ፓርቲሳን ዝብሎ ነገራት ከዓ ኣብ ከምዚ ነገራት ሽግር እትወካ እዩ። ልክዕ ኣብ ገሊአን ድዋል ኣለዋ፣ ናይ በዓል ኣሜሪካ ሪፐብሊካን ናብ ዲሞክራት ማለት። ስለዚ ኣብቲ ዲያስፖራ ኣተሓሳስባ ናይቲ ሲቪክ ሕብረተሰብና እውን ድሕሪ ርኢናዮ ኣብ ከምዚ ነገራት ሃዋህው ኣሎ ማለት እዩ። ስለዚ ምስኡ ክተኣሳሰር ስለ ዘለዎ እዩ በቲ ብራወር ናብ ስፐሲፊክ ንወርድ ዘሎ ማለት እዩ። ስለዚ ሰላም እንታይ ማለት እዩ? ሰላም ማለት እንታይ ክንብላ ኣለና ማለት እዩ? ሰላም ማለት ምችዋል እዩ። ናይ ካልኦት ሰባት ከተውሕስ ትኽእል ኢኻ፣ ንዓካ ሰላም ከዓ ከውሕሰልካ ዝኽእል ማለት እዩ። ስለዚ ምችዋል ቤነፊት ዝብል ኣምር እዩ ሰላም ማለት። ኩላ መዓልቲ ሬላቲቭ እዩ ሰላም። ሰላም ክንብል ከለና ሙሉእ ሰላም ክረጋገፅ ኮይኑ ናይቲ ካልእ ሰላም ምስ ተረጋገፀሉ መልሲ ክህልወሉ ብምንታይ ይጅምር ማለት እዩ? ብሪኮግኒሽን ይጅምር ማለት እዩ። ልዕሊ ሪኮግኒሽን ኣክሰፕት ዝገብሮ ማለት እዩ። ኣክሰፕት ሓሊፍካ እውን ናብ ሴሌብሬት ክገብሮ ትጅምር ማለት እዩ። ዳይቨርሲቲ ኢዝ ኤ ቢዩቲ። ዳይቨርሲቲ ከብርሃካ እንድሕር ጀሚሩ ብጣዕሚ ዝበለ ናይ ፖላራይዝ ሕማቕ ነገራቱ ነቲ ዳይቨርሲቲ እንታይ ገብሮ ማለት እዩ? ኣብ ሓደጋ የእትዎ ማለት እዩ። ዳይቨርሲቲ ሓደገኛ እዩ። እዚኣቶም ምስ ከጥፍኡና እዮም። ብናትና ጥፍኣት እዮም ዝዓብዩ። እዚኦም ድሕር መፂኦም ሲ ካብ ዘይትፈልጦ መልኣኽ ትፈልጦ ሸይጣን ገለ ዝበሃል ዓይነት ኤክስትሪም ዝኸይድ ማለት እዩ። ስለዚ ሰላም ነዚ ኩሉ ነገር ኣልዩ ብሰላም ወይ ከዓ ብሕጊ፣ ብግዛት ሕጊ ምንባር ማለት እዩ። ጠንቂ ፍልልይ ወይ ግጭት እንታይ እዩ? ሰብ ዝሰርሖን ኣርቲፊሻል ዝበሃል ነገራት ኣሎ። ገሊኡ ናቹራል እዩ። ሕብሪ፣ ሕጂ ጸለምቲ፣ ጻዕዳ፣ ገለ ገለ መሪጽካ ትገብሮ ነገራት ኣሎ። ኣይትቕይሮን ኢኻ። ዘይቅየር ነገራት ኣሎ ማለት እዩ። ሕጂ ተፈጥሮኣዊ። እቲ ሰብ ሰርሖ ዝበሎ ኸዓ ኣብ ቁጠባ፣ ኣብ ዝተፈላለየ፣ ኣብ ፖለቲካ ኣረኣእያ፣ ኣብ ዝተፈላለዩ ነገራት ዝመጽእ ማለት እዩ፣ ሰብ ሰርሖ ማለት እዩ። ካልእ እቲ ድጉልን ግዳማዊ ግርጫት ዝበሃል ነገራት ኣሎ ማለት እዩ። እቲ ድጉል ንብሎ ኩላ መዓልቲ ኣይዛረበሉን ኢኻ፣ ሕሹኽሹኽ ትብል ማለት እዩ። እዚ ሓደገኛ እዩ። ኩላ መዓልቲ እቲ ኣይደንቲፋይ ምግባር ነቲ ናትካ ፕሮብለም ፍርቂ ናይቲ መፍትሒ ማለት እዩ። ስለዚ ክትዛረበሉ ኣለካ፣ ከምዚ ሎም መዓልቲ ክንዛረበሉ ወይ ከዓ እቲ መድረኽ ኤሪ ፕላትፎርም ዝሰርሖ ዘሎ ስራሓት እውን ንሱ እዩ ማለት እዩ። እቲ ኩሉ ሽግራትና ወይ ከዓ እቲ ስክፍታታትና ኮንሰርንና ኣምፂና ኣብ ዙርያ ጠረጴዛ ብሪሰርች መልክዕ ወይ መፅናዕቲ መልክዕ ንከትዓሉ ዝሓሸ መድረኽ ነደይቦ ማለት እዩ። እንዳተመጋገበ እንዳበለ ከዓ ፅባሕ ንግሆ ናብቲ ናይቲ ህዝቢ እውን ናይ ኣዌርነስ ወይ ከዓ ናይ ንቕሓት መደባት ሓፍ ክብ ይብል ማለት እዩ። ስለዚ እቲ ህዝቢ እንታይ ይኾን ማለት እዩ? ኣብ ክንዲ ተዓዛባይ፣ ኣብ ክንዲ ነቓፋይን ወይ ከዓ ዕሙት ደጋፋይ ዝኸውን ማለት እዩ፣ ወናኒ ናይቲ ጉዳይ ይኸውን ማለት እዩ። ስለዚ ናብ ቁሉዕነት ምስጋር ንሱ እዩ እቲ ፍልልይ ማለት እዩ። ካልእ እቲ ታይፕስ ኦፍ ኮዝ ኤንድ ፖላራይዜሽን ኤንድ ኢትስ ኮንሲኩወንስ እንታይ ይበሃል? ዓይነታት ወይ ከዓ ጠንቂ ናይቲ ፍልልያት ወይ ናይ ግርጭታት ከምኡውን ናቱ ሳዕቤናት ዝብል ከዓ ኣሚተ ኣለኹ። እቲ ታይፕስ ከምቲ ክገልፆ ፀኒሐ ማለት እዩ፣ ኢሊትስ ወይ ከዓ ናይ ማስ። እቲ ሽግር ኣብ ህዝቢ ድዩ ዘሎ ወይስ ኣብቶም ኢሊትስ ዘሎ? ኢሊትስ ከምቲ ኩላ መዓልቲ ንሪኦ እቲ ናይ ፓርቲ ፖለቲክስ ማለት እዩ። ነቲ ህዝቢ ከመይ ገይሮም ንዓኣቶም ነቲ ናቶም መደባት ፕሮግራማት ንኸዕውት ከመይ ገይሮም የቓንይዎ ወይ ከመይ ገይሮም ኣብ ጎኒ መሰልፍዎ ዝገብሩ ፕሮፓጋንዳ እዩ ማለት እዩ። ናይ ፕሮፓጋንዳ ወይ ከዓ ናይ PR፣ ብፍላይ ኣብዚ እዋን እዚ ከዓ ንሪኦ ዘለና ኣብቲ ኮዝ ኣቐሚጠ ኣሎ ማለት እዩ። ብፍላይ ከዓ እቲ ናይ ሜድያ ማለት እዩ። ሕጂ እቲ ፓርቲ ፖለቲክስ ኣሎ፣ ናይቲ ህዝቢ ኣሎ ማለት እዩ። እቲ ህዝቢ ዝፀንሐ እቲ ናይ እንታይ ኢኻ ትብሎ፣ እቲ ኣፊሊዬሽን ማለት እዩ፣ ወይ ከዓ እቲ ሰንቲመንት ናይቲ ህዝቢ፣ ናይቲ ሕብረተሰብ ማለት እዩ። ንሕና ከምዚ ኢና፣ ታሪኽና ከምዚ እዩ፣ መንነትና ገለገለ ክብል ዝፀንሐ ነገራት ከተንብቦ ክትርድኦ ኣለካ ማለት እዩ። ነቲ ህዝቢ ኢግኖር ክትገብሮ የብልካ ማለት እዩ። ከምዚ ሕጂ ገለ ሰባት ማርጂናላይዝ ኮይና ወይ ከዓ ተገሊልና ገለ ዝብል ነገራት ክመፅእ የብሉን። ከምኡ ድሕሪ መፂኡ እንታይ ይኸውን ማለት እዩ? እቲ ናይ ፖላራይዝ ነገራት ክመፅእ ካብቲ ህዝቢ ይኸውን ማለት እዩ። ካልእ ሪዲስትሪክቲንግ ሶሻል ኢንጂነሪንግ ዝበሃል ነገራት ማለት እዩ። ነቲ ህዝቢ ንምርጫ ክጠቕመካ ወይ ከዓ ንምምሕዳር ክጠቕመካ ኢልካ እንታይ ትገብር ማለት እዩ? ባዕልኻ ኣርቲፊሻል መሬት ትሕድጎ፣ ናብቲ ትወዛዝዖ፣ ዞባታት ትቕይር፣ ምስቲ ካብቲ ህዝቢ ማእከል ዘይገበረ ወይ ከዓ ንህዝቢ ዘየማኸረ ነገራት ምስ ትገብር ኩሎ መዓልቲ ተወጊንና፣ ቦታና ብካልኦት ተታሒዙ ተወሪስና ገለ ዝብል ነገራት ሜንታሊቲ እውን ይመፅእ ማለት እዩ። እዚ እውን ካብቲ ናይ ፖላራይዜሽን ዘምፅእ ጠንቅታት እዩ። ሜድያ ብዓብዩ ዝንሪኦ ዘለና ሕማማት ኣብ ሜድያ ማለት ንዓናቶም ሳልሳይ ዓለም ወይ ከዓ ድሒርና ዘለና ናይ ዲያስፖራ ናይ ኤርትራ ጥራሕ ዘይኮንና ስኒ ብሓፈሻ ኣብ ሙሉእ ዓለም እውን ናይ ሜድያ ከም ሓደ መሓውር ናይ መንግስቲ ኮይኑ ዝሰርሕ ዘሎ ፀላዊ ነቲ ፖላራይዜሽን ከልእም ይኽእል ማለት እዩ። ናብ ኤክስትሪም ክወስድ ወይ ከዓ ናብ ኣዝዩ ሓደገኛ ነገር እውን ከምፅእ ይኽእል ማለት እዩ። እቲ ኮንሲኩዌንስ ንብሎ ዘለና እቲ ሓደ እቲ ፐርኒሲየስ ፖላራይዜሽን ንብለካ ማለት እዩ። ሕማም እዩ ሓፂሩ፣ ሲክነስ ማለት እዩ። እቲ ኣድረስ ንገብሮ ኣለና ወይ ከዓ እንታይ ኢና ንብሎ ብትግርኛ፣ ክንዛረበሉ ንኽእል ኣለና። ሓባ ቁስሉ እስኪ ሓባ ቁስሉ ዝበሃል ነገራት ኣሎ። ከም ዘየለ ዲናይ ትገብሮ ኣለኻ ኣይሓውን እዩ። ስለዚ እቲ ፐርኒሲየስ ፖላራይዜሽን ሓደ ግብራዊ ሽግር ኣምፂኡ ኣሎ። ንሕና ንሶም ዝብል ነገራት ኣምፂኡ ማለት እዩ። ንሕና ንሶም ካብ ምባል ኣውፂኻ ንሕና ክትብል ትመፅእ ኣለካ ማለት እዩ። ካልእ እቲ ቤኒፊትስ ፖላራይዜሽን ዓንቱ ተንኪፈ እየ። እቲ ጥቕምታት ናይ ፖላራይዜሽን ማለት እዩ ንሓደ ዕላማ ንምዕዋት ነቲ ህዝቢ ንምልዓል ትገብሮ ነገራት እዩ ማለት እዩ። ካልእ እቲ ኮሪሌሽን ቢትዊን ዲሞክራሲ ፖላራይዜሽን ስሙ ክትንክፎ ፀኒሐ እየ፣ ግዜኹም ከይበልዓልኩ ማለት እዩ። ንሓደ ነገር ንምዕዋት ኢልካ ትጥቀመሉ ነገራት ኣብ ገለ ነገራት ኣወንታዊ ነገራት ኣሎ። ናይ ፓርቲ ፖለቲክስ እዚ ከፍርሃካ ጥራሕ ይብሉ ፖለቲክስ። ፖለቲክስ ሓደ ከምዚ ሚክስድ ሚክስድ ኢኮኖሚ ብል ሓደ ኖ፣ ንሕና ዘድልየና ኮማንድ ኢኮኖሚ ክብል ኖ፣ ሓደ ፍሪ ማርኬት ክብል ይኽእል እዩ። ስለዚ ፖላራይዜሽን ኣብ ገለ ሸነኻቱ ፅቡቅ ነገራት ኣሎ ማለት እዩ። ስለዚ ነቲ ህዝቢ ኣማራፂ ተቕርቦ ኣለካ ማለት እዩ። ቾይስ ተቕርቦ ኣለካ። ቾይስ ምቕራብ ሓደጋ ኣይኮነን ማለት እዩ። ስለዚ ናይ ሓደ ድሌት ኣብ ናይቲ ሓደ ብሓይሊ ኢምፖዝ ትገብሮ ኣለካ ወይ ከዓ ክትፅዕኖ ከለካ እዩ ናብ ግርጭት ወይ ከዓ ናብቲ ፖላራይዜሽን እቲ ሕማቕ መልክዑ ዝኸይድ ማለት እዩ። ኣብ መጨረሻ ናበይ ኢና ንኸይድ ማለት እዩ? ብኸመይ ትፈትሖ ነገራት እዚ ናይ ሕጊ እዩ። ኣብ ሕጊ ስለ ዝኾነ ብዙሕ ጠቀምካ ኣይብልኒ፣ ግን ክንሪኦ ኣለና እቲ ብኸመይ ትፈትሖ ግርጭታት ዝብሉ ነገራት ብሓይሊ ኣሎ፣ ባይ ፎርስ ኣሎ፣ ብብይን ኣጁዲኬሽን ዝብል ኣሎ ማለት እዩ። ብሽምግልና፣ ብኣርቢትሬሽን፣ ምርድዳእ፣ ኔጎሽዬሽን፣ ማእከላይ ኣካል ወይ ሜዲዬሽን፣ መፍትሒ ብምቕማጥ፣ ሪዞሉሽን፣ ዕርቀ ሰላም ወይ ከዓ ሪኮንሲሊዬሽን። ካብኡ ሓሊፍካ ዝበለፀ ከዓ ድሕሪ ሪኮንሲሊዬሽን እውን ትራንስፎርሜሽን ማለት እዩ። እቶም ንሕና ንሶም ትብል ነበርካ ምስ ሰዓረካ እንታይ ኢኻ ማለት እዩ? ናብ ንሕና መፂኻ ከመይ ኢልካ ብሓንሳእ ትኸደሉ? ኣብቲ ናይቲ ሃገር ናይ ሰላምን ናይ ምርግጋእን ናይ ምዕባለን ኩላትካ ኢድ ኢድ ተታሒዝካ ትሰርሓሉ መደብ ትመፅእ ማለት እዩ። ምናልባት ኣብ ኣፈታትሓ ግርጭታት ኣምባሳደር ብዓብዩ ኣብዚ ማለት እዩ ዝሰርሓሉ ነይሩ እዩ። ኣብኡ ዳሕራይ ከዕምቆልና ክእል እዩ ማለት እዩ። ስለዚ ነዚ እየ ክርኢ ፈቲነ። እቲ ሮል ኦፍ ዲያስፖራ ሲቪክ ኣሶሲዬሽን ኮሚኒቲስ ኣገዳሲ እዩ። ሕጂ እንታይ እዩ ዝበኹረና ዘሎ እንድሕር ርኢናዮ፣ ኣብዚ ዋላ እዚ ናይ ፌስቲቫል እንድሕር ክትሪእዎ ጀሚርኩም ማለት እዩ። ንሕና ንሶም ዝብል ዋላ እቲ ናይቲ ህዝቢ ባህላዊ ምስዕሳዕ፣ ካልእ ካልእ ብዙሕ ኣብ ፌስቲቫል ባይቶ ምስዕሳዕ ጥራይ ኮንካ ትመፅእ ማለት እዩ። ብዙሕ ነገራት፣ ሴሚናራት፣ ኣስተምህሮታት፣ ዲስካሽንስ፣ ዋላ እዚ ከምዚ ሲምፖዚየማት እውን ኣብኡ ክኸውን ነይሩ፣ ሕማቕ ኣጋጣሚ ኮይኑ ማለት እዩ። ብፍላይ ከዓ ነቶም መንእሰያት፣ ነቶም ቆልዑት ንዓቶም ዘሳትፎ ማለት እዩ። ምስ ባህሎም፣ ምስ ሕብረተሰቦም፣ ምስ መንነቶም ዝርእይሉ፣ ምስ ታሪኾም ዝላለይሉ፣ ናይ ስእሊ፣ ናይ ቅብኣ፣ ናይ ኣርት፣ ናይ ብዙሕ ነገራት፣ ናይ መሃዝነት፣ ኢቭን ናይ ፖሊሲ ንገዛእ ርእሱ ንመጻኢ ኤርትራ ኣበይ ነይርና ገምጋም ትግምግመሉ፣ ንመጻኢ ከዓ ትእንፍተሉ ነገራት ክኸውን ነይሩ እቲ ፌስቲቫል ማለት። ስለዚ ኣብ ከምዚ ነገራት ሲቪክ ማሕበረሰብ ኣብ ክንዲ ንስኹም ንሕና ህግደፍ ገለገለ ካብ ዝብል ሃለውታ ወይ ሃሉሲኔሽን ካብ ዝኣቱ፣ ንሕና ከም ኤርትራውያን ኢሉ ኣብ ሃገራዊ መቆምያ ክቆም ነይሩ። እዚ ዘይምቋሙ እቲ ሃጓፍ ተፈጢሩ ንሪኦ ዘለና ፖላራይዜሽን ኣሎ ኣብዚ ናይ ዲያስፖራ ማለት እዩ። ካልእ እቲ ናይ ንቕሓት መደባት እዩ። ስለዚ እቲ ኣዌርነስ ዘይምህላው፣ ኩላ መዓልቲ ንዓና ችግርና እቲ ድንቁርናን ድኽነትን ዝዓበየ ሽግር ናይ ኣፍሪቃ ወይ ከዓ ናይ ሳልሳይ ዓለም ማለት እዩ። ንዓና እውን ብኡ መጠን ይፀልወና እዩ ማለት እዩ፣ ኣካልና ስለ ዝኾንና። ናይ ኣድቮኬሲ፣ ብፍላይ ኣብ ናይ ልኡላውነት ሃገርካ፣ ኣብቲ ናይቲ ሕብረተሰብካ እቲ ሰረተ ሓድነት፣ ሰረተ እምነት ወይ ክብርታት ካልእ ክመፅእ ከሎ ከዓ እቲ ኮሚኒቲ ወይ ከዓ እቲ ዲያስፖራ ክከላኸል እዩ ነይሩ። ኣክንዲ ቱሪዝም ዝገብር፣ ኣክንዲ ናይ ክድዓትን ምስ ካልኦት ናይ ፀላእትን ክንዲ ዝሻረኽ ማለት እዩ፣ ናይ ምክልኻል፣ ናይ ምድፋዕ ነገራት ክዋፃእ ይግብኦ እቲ ዲያስፖራ ማለት እዩ። That's what expect ወይ ከዓ እቲ ሮል ናቱ ተራ ክኸውን ዝግብኦ እዚ እዩ። ምጥባቕን ኣድቮኬሲ። ምጥባቕ ማለት ማለት እዩ፣ ዝኾነ ካብ ደገ ክመፅእ ከሎ ሬፊጂ ኣክንዲ ክነስግበኩም ኢና ንብሎ። ሕጂ ናይ ዳላስ እዚ እንታይ እዩ መሰል ዘለዎም ኣብ ኣሜሪካ? ከመይ እዮም ተረባሕቲ ዝኾኑ? ናይ ትምህርቲ መደባት፣ ናይ ስራሕ መደባት፣ ብዙሕ ብዙሕ ነገራት ኣሎ፣ ረብሓታት ኣብ ኣሜሪካ ኣሎ ማለት፣ ወላ ብምዕራብ ዓለም ወይ ካብ ዘለናዮ ሃገር ኣውሮፓ ማለት እዩ። ስለዚ ነዚ ሲ ከም ናይ ምጥባቕ ናይ ኣድቮኬሲ ስራሕ ኣብቲ ናይ ዲያስፖራ ክስራሕ ዝግብኦ፣ እቲ ናይ ዲያስፖራ ኮሚኒቲ፣ ሕማቕ ኣጋጣሚ ኮይኑ ግን ኣብ ፖላራይዜሽን ነገራት ኣሎ ማለት እዩ። ካልእ ምዕባል ዓቕሚ ሰብ፣ ኩላ መዓልቲ ኮፍ ከዕርፈና ዘይግብኦ፣ እዛ ንነብራ ዘለና ዓለም ቬሪ ኮምፒቲቲቭ እያ። ብዘይ ዕረፍቲ ሎሚ ዝተምሃረት ጽባሕ ንዓ ካብኣ ዝሓይሽ እንዳተደመረ ዝኸይድ። ከምዚ ቴሌፎና ንሪኦ ዘለና ኣይፎን ሲ፣ ኣይፎን 12 ገለ ሒዝና ኣለና ማለት እዩ። ክንደይ ደረጃታት ኣሎ፣ ክንደይ ለውጥታት ኣሎ ንሪኦ ኣለና ማለት እዩ። ሕጂ ሓንቲ ንእሽተይ ኢና ማይክሮ ንዛረበላ፣ በቲ ማክሮ እንድሕር ርኢና ከዓ ኣብ ኩሉ ሸነኻት ነገራት ማለት እዩ። መዓት ለውጢ ናይ ኢንጂነሪንግ፣ መዓት ምህዞታት ኣሎ ማለት እዩ። ስለዚ ምስኡ ከመይ ገይሩ ምስ ሲስተም ተዋሂዱ ከይድ ዜጋታትካ ናይ ምምዕባል ነገራት ባጀታት ኣሎ። ናይ ምምሃር እንድዩ ሕጂ ብቐዳይ ነይረ ኣብ ሲያትል። ሽማግለታት ዓበይቲ ተጋደልቲ ናይ ጀብሃ ወላ ናይ ህዝባዊ ግንባር ነበሩ ገለ ገለ ኣብኡ ደቂ 80 ደቂ 70 ሲ ናይ ሕርሻ ገለ ገብሩ፣ ኮምፒውተር ገለ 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 ገብሩ ገለ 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 ርእየስ ገሪሙኒ። ሓደ ተጋዳላይ ነበረ እዩ ገለ እታ ፕሮጀክት ገለ ገይርዋ ባጀት በቲ ፌደራል መንግስቲ ናይ ስቴት ናይ መንግስቲ ናይ ዋሽንግተን እውን ኣለዎ ማለት እዩ። ስለዚ ብዙሕ መደባት ከም ዲያስፖራ ከም ኮሚኒቲ ንኸውን ነርና ብዙሕ ክንሰርሖን ክንርብሓሉን ዝግባኣና ነገራት ኣሎ ማለት እዩ። ካልእ እቲ ናይ ሽምግልና ነገራት ከምዚ ዓይነት ምትፍናን ክመጽእ ከሎ ግን እሶም ንሕና ጋር ዝኾንካ ትብለካስ ከመይ ጌርካ ከምዚ ሕጂ መድረኽ ተፈጢሩ ዘሎ ከመይ ጌርካ ትወሃሃድ፣ ከመይ ጌርካ ችግርካ ኣብ ዙርያ ጠረጴዛ ኣምጺኻ ዲስካስ ትገብረሉ ሓድነት ልዕሊ ዝኾነ ማለት ዩኒቲ ኣብቲ ሃገራዊ መቋቋሚያትካ ሓድነት ከመይ ጌርካ ተደልድለሉ ማሕበራዊ ኣገልግሎት እቲ ሰርቪስ ማለት እዩ። እዚኦም መን እዮም ክሰርሖ ዝግብኡ? እቲ ናይ ሞያዊ ማሕበራት ወይ ከዓ ናይ ፕሮፌሽናል ሰባት ማለት እዩ። ስድራ ቤት ንገዛእ ርእሱ መሰረት እያ። ኣብ ሶሻላይዚንግ ፋክተር ናይ ሓደ ሕብረተሰብ መቆሚያ ሓንቲ ስድራ ቤት እያ። ኣብ ስድራ ቤት እንድሕር ሓደ ሰብ መንእሰይ ሓደ ውላድካ እንድሕር ሲኮስኮስካ ኣብቲ ዲያስፖራ ኣብቲ ናይ ኮሚኒቲ ክዋሳእ ኣይክእልን እዩ። ተራ እውን የብሉን ማለት እዩ። ተገሊሉ ኣሎ ማለት እዩ። ዘይመንግስታውያን ትካላት ኩላ መዓልቲ ናይ NGO ዝብል ነገራት እውን ኣሎ። ኩላ መዓልቲ ካብ መንግስቲ ስራሕ ይኮንካ ትቕበል። ሕጂ ኣብ ኣሜሪካ እንድሕር መጺኻ ወይ ኣብ ምዕራብ ሃገራት እንድሕር መጺኻ ብባጀት በቲ ፌደራል ተሰሊዑለን እቲ ባጀት ኮፍ ኢሉ ኣሎ። ገሊአን መልስዎ እየን፣ ገሊአን ከዓ መዓት ኮራፕሽን፣ መዓት ብልሹና ነገራት ኣሎ ማለት እዩ። ንስኻ ግን ካብዚ ባጀት ርኢኻ ፕሮፖዛል ጌርካ ነቲ ሕብረተሰብካ ኣበይ ረብሓ ትረብሑ ትረብሑ። ሕጂ ንኣብነት ኣብ ዲያስፖራ ኣነ ዘለኹ ኣብ ከተማ ኣብዚ ሕጂ እቲ ዓብዪ ሽግራት ትሕትና ዘሎ እዚ ናይ መን ኢኻ ዝብሎ እዚ ናይ ማሪዋና፣ ማሪዋና ጥራሕ ኣይኮነን ሽግር፣ ክራክ ዝብሎ ነገራት ኣሎ፣ ኦፒዮይድ ፀገማት ኣሎ ማለት እዩ። እዚ ሕጂ ብውሕዱ ሲ ኣብ ዳርጋ ብወርሒ ሲ ወይ ክልተ ወርሒ ሲ ሓደ መንእሰይ ንቐብር ኢና ማለት እዩ። ሃንደበት መይቱ፣ ሳደን ከምዚ ኮይኑ፣ ኦቨርዶዝ ኮይኑ ገለ ገለ። እዚ እንታይ ምስ መተ ጎፋንድሚ ጌርካ ሬሳ ምልኣኽ ጥራሕ ኣይኮነን። ከይመውት ካብዚ ነገራት እዚ ከመይ ገይሩ ይወፅእ፣ ናይ ስፖርት መደባት ድዩ፣ ናይ መዘናግዒ መደባት ድዩ፣ ብዙሕ ነገራት ክስራሕ ዝኽእል ነገራት ኣሎ ማለት እዩ። ስለዚ ክንርብሓሉ ንኽእል ነገራት ኣሎ። እቲ ናይ ዲያስፖራ ሮል እዚ ክኸውን ነይሩ ጥሩ ማለት እዩ። ነቲ ፖላራይዝ ዘይኮነ እዚ ዲፖላራይዝ ገይሩስ ከመይ ገይሩ ብሓንሳብ እቲ ሕብረተሰብ ብዩኒቲ ወይ ከዓ ናይ ኣድቮኬሲ ወይ ከዓ ካልእ ካልእ ናይ ዓቕሚ ሰብ ናይ ምምዕባልን ናይ ተረባሕነት ወይ ከዓ ናይ ኣገልግሎት መደባት ክሰርዕ ነይሩ እቲ ኮሚኒቲ ማለት እዩ። ናይ መንግስቲ ናይ ተቃዋሚ ዘይኮነ እዚ ኤርትራ ኤርትራ ክኸውን ይግብኦ ማለት እዩ። ኣብ ክንዲ ወገናውነት ማለት እዩ። ስለዚ ሪኮግናይዝ ኣክሰፕት ዓንቱ ገሊፀ እዚ ኣፍልጦ ምሃብ ምቕባል ምስምባል ጥቕምታት ዝተፈላለዩ ኣማራፂ ሓሳባት ኣፈታትሓ እቲ ቶለራንስ ወይ ከዓ ሓደ ቶለራንስ ዲሞክራሲ ብኩላ መዓልቲ ንሕና ብጥራ ጥራሕ ኢና ንወስዳ። ኣብቲ ዲሞክራሲ ግን ኣብቲ ሕጂ ተቐፀላታት ወይ ከዓ እቲ ኣዕኑድ ናይቲ ዲሞክራሲ ሓደ ካብቲ ፒላርስ ንብሎ እቲ ቶለራንስ እዩ፣ ምፅዋር እዩ ማለት እዩ። ካባኻ ዝፍለ ሰብ ሲ ሓደጋ ኣይኮነን፣ ፍሉይ ስለ ዝኾነ እንታይ ማለት እዩ? ንነገራት ናቱ ናይ ገዛ ስጉይቲ ኣሎ ማለት እዩ። ንስኻ እውን ካብኡ ተፈሊኻ። ስለዚ እቲ ምፍላይካ፣ እቲ ፍልልይካ እዚ ንሓባራዊ ረብሓ ወይ ከዓ ነቲ ከም ቢዝነስ ክትወስዶ ክትክእል ኣለካ ማለት እዩ። ስለዚ እዚ ማለት ከዓ ብካልእ ኣዘራርባ ኣማራፂ ሓሳባት ኣለካ። ልክዕ ከምዚ ናይ ቋንቋ ኣብ ኤርትራ እዚ ትግርኛን ዓረብን ገለገለ ዝበሃል ኣሎ። ከም ከማል እንታይ እየ ዝብል ማለት እዩ? ቢዩቲ ናቱ ከም ሰብ ሲ ሙስሊም እየ፣ ኣብቲ ክርስትያን ሕብረተሰብ ናይ ካቶሊክ ቤት ትምህርቲ ኣነ ቦዮ ተረቢሕና እምበር ኣይከሰርናን ማለት እዩ። ስለዚ ሓደ ክርስትያን ኮይኑ ከዓ እቲ ዓረብ ቋንቋ ዝኽእል ነይሩ፣ ነቲ ሕብረተሰብ ካልቸር ክትብል ነይሩ ከዓ ከይዱ ኣብ ዱባይ ድዩ ነጋዳይ ክኾን ኣብ ስዑድያ ድዩ ኣብ ገለ ክዋታት ትርኢ ነይሩ ከዓ ተረባሒ ዝኾኑ እምበር ክሳራ ኣይኮኑ ማለት። ስለዚ ነቲ ፍልልያትካ እዚ ኣብ ክንዲ ናብ መፋሃሪ ትጥቀመሉ ንረብሓኻ ከመይ ክትጥቀመሉ ትኽእል ናይ ምርኣይ ነገራት እዩ ቶለራንስ ብካልእ ኣዘራርባ ማለት እዩ። ስለዚ እንታይ እዩ እቲ መትከላቱ ወይ ከዓ ናይቲ ተፃዋርነት ፕሪንሲፕልስ ኣብ ምንታይ ምርኮስ ድሕሪና ሓደ ምርዳእ ኣንደርስታንድ ምንባብ ማለት እዩ ብካልእ ኣዘራርባ ወይ ከዓ ሙቹዋል ሪስፐክት ማለት እዩ። I don't know. Tell me in ትግርኛ። ሙቹዋል ሪስፐክት እዚ ከምዚ ምትሕግጋዝ ማለት እዩ። ምክብባር፣ ሓባራዊ ረብሓ፣ ናይ ሓባራዊ ረብሓ ነገራት ምርኣይ ማለት እዩ። ካልእ እቲ ምትእምማን ዝዓበየ ነገር፣ እቲ ፍርሂ፣ ኮንሰርን፣ እቲ ስቴሪዮታይፕ፣ ፕሬጁዲስ ዝመፅእ እኮ ትራስት ስለ ዘይብልካ እኳ እዩ። ትራስት እንድሕር ኣለካ እዚ ብድሕርኻ እዚ እንታይ ክትገብር ኢኻ ብድሕሪኡ ተሓስብ? ክመጽእ ከሎ ሽዑ ዘይትዛረብ ድሕሪ ሕቶ ኣለካ ማለት ኣብ ክንዲ ትሓብዮ ኣብ ካልእ ጎሲፕን ኣብ ካልእ ነገራት ካብ ትኸይድ እዚ ትራስት ቢልድ ክትገብር ኣለካ። ስለዚ ተጻዋርነት ትራስት ቢልድ ክትገብር እውን ይሕግዘካ እዩ። ካልእ ተቐባልነት ኣክሰፕታንስ ንበይንኻ ሒዝካ ጌርካስ ንበይንኻ ንበይኑ ዝበልዕስ ንበይኑ ይመውት ገለ ዝበሃል ነገር ኣሎ። ስለዚ ንኹሉ ሓባር እንድሕር ትሓስብ ኮይንካ እቲ ኣክሰፕታንስ ነገራቱ ብኡ መጠን እንዳደንፍዐ ይመጽእ ማለት እዩ። ካልእ ምውጋድ ዝንቡዕ ኣረዳድኣ እቲ ፕረጁዲስ ስቴሪዮታይፕ ንብሎ ዘለና ማለት እዩ። እዚኣቶም ከምዚ እዮም፣ ንሕና ከምዚ ኢና ናይ ዝባል ነገራት ምወጽእ ከምዚ ሕጂ ከይዶሞ ዘሎ ማለት እዩ። መንነት ዶ ገለ ዶ ማሕረስቲ ዶ ገለ ሃለውለው መዓት ኣሎዚንስ ኣሎ ማለት እዩ። ስለዚ ካብዚ ወፂኻ እቲ ናይቲ ሕብረተሰብ ሓባራዊ ጥቕምታት ወይ ከዓ ንሓድነት ዘምፅእ ወይ ከዓ ሓባራዊ ዕቤት ዘምፅእ ነገራት ትኸይድ ማለት እዩ። ካልእ እቲ ሕድገታት ምግባር ፍቓደኛ ምዃን ልዕሊ ዝኾነ ዊሊንግነስ ቱ ኮምፕሮማይዝ ሕነ ደም ብደም ኣይዕደን ኩላ መዓልቲ። ኩላ መዓልቲ እቲ ኩላ ሰላማዊ ኣገባብ ቃልሲ ክንመርፅ ኮልና እውን ገዛ ርእሱ እንታይ ንምባል እዩ? ኮምፕሮማይዝ ክትገብር ክትክእል ኣለካ። ኣንደር ኤኒ ኣብ ዝኾነ ኩነታት ማለት እዩ። እዚ ከዓ ንዓኻ እውን ንክጥዕመካ ወይ ከዓ እቲ ሽግር ክመፅእ ንሕሲ ምዕራፍ ክትገብረሉ ኣለካ ማለት እዩ። ኩላ መዓልቲ ኣብ ሓደ ቪሽየስ ሰርክል ወይ ከዓ ኣብ ሓደ ዕግርግር ጥራሕ ከም ዝገበሩና ከም ዝገበርና ክትነብር ወፂኻ ብሓንሳእ ከም ዝተገበርና ከም ዝንግበር ኣብ ዝብል ነገራት ክትመፅእ ኣለካ። እሱ እንተዘይጌርካ ከዓ ናብ ካልእ ሽግራት ትመፅእ። ናቱ ሳዕቤናት ናይ ሲቪል ዋር ኣሎ፣ ካልቸራል ፕሉራሊዝም ወይ ከዓ ኮንትራስት፣ ኮንፍሊክት ወይ ከዓ ሕድሕዳዊ ሓደ ነቲ ሓደ ናይ ምንፃግ ነገራት ኣሎ። ዲሞክራቲክ ባክስላይዲንግ፣ ዲሞክራሲ ካብ መስመር ሓደ ምውፃእ ነገራት ኣሎ ማለት እዩ። ፋልስ ዳይሌማ ዝብል ነገራት ኣሎ ማለት ኩላ መዓልቲ ብፍርሂ ምጥማት ወይ ከዓ ኣብ ሃልወሳ እንተ ማለት ከም ዝገብሩና እዮም ከም ዝብል ነገራት ኣሎ ማለት እዩ። ሄት ስፒች ንሪኦ ዘለና ዓለም ናብ ሓደጋ ትወዛ ዘሎ ፖላራይዝ ገለ ማለት እዩ። ኣይዲዮክራሲ ንገዛእቱ እውን ካብኡ ምውፃእ ማለት ካብ ዲሞክራሲ ወፂኻ ዳርጋ ናብ ውልቀ ሰባት ወይ ከዓ እቲ ናብ ፓወር ናብ ሓደ ኮንሰንትሬት ናይ ምግባር። ኣነ እዚ ዘለኹ እዚ ድሕሪ ካባይ ዝበለፀ የለን፣ ኣነ ኢኻ ነዛ ዓዲ ክመርሓ ዘለኒ ኢሉ ይኣምን ናይ ኡጋንዳ መራሒ ወይ ናይ ሃገርና እውን ከምኡ ዓይነት ማለት እዩ። ስለዚ ኣብ ከምዚ ነገራት ክወስደካ እዩ። ካልእ እቲ ናይ ኢንካም ኢንኢኳሊቲ ናብ ፖለቲካል ፖላራይዜሽን እውን የምፅእ ማለት እዩ። ስለዚ እቲ ናይ ኣወንታዊ ዲስክሪሚኔሽን ዝበሃል ነገራት ኣሎ ወይ ከዓ እቲ ኣፊርማቲቭ ኣክሽን ነገራት እውን ክሕሰበሉ ይኽእል ኣለዎ። ካልእ እቲ ሌፍት ራይት ዝብል ነገራት ዓንተ ገሊፅና ኢና፣ ሞራል ፋውንዴሽን ቲዮሪ፣ ማልቲ ፓርቲ ሲስተም። ያ፣ ኣይ ቲንክ መብዛሕትኡ ተንኪፈ ኣብ ዲስካሽን ክዓሙቕ እዩ። ዝመስል መጨረሻ በዚኣ ክተጠቕላ ደሊ። Public sentiment is everything. With public sentiment, nothing can fail. Without it, nothing can succeed. He who molds public sentiment goes deeper than he who enacts statutes or pronounce decision ማለት እዩ። እዚኣ ኣብርሃም ሊንከን ዝበለ ነቲ ናይቲ ህዝቢ ሰረተ እምነት ወይ ከዓ መንፈስ ከተምኦ ድሕሪ ዘይክኢልካ ዝገበርካ ግበር፣ ወላ ሓወልቲ ስርሓሉ፣ ወላ ድሌትካ ግበር፣ ወላ ፓወር ሃለኻ፣ ወላ ታንክ፣ ወላ ሮኬት ሃለኻ፣ ንሽዑ ንእዋኑ ክበርሃካ እዩ። ግን ኣየኽበረካን እዩ፣ ዋጋ የበካን እዩ፣ ሓደ መዓልቲ ከድርበየካ እዩ ማለት እዩ። ስለዚ ኩላ መዓልቲ ኣብ እምነት፣ ኣብ ክብርታት ናይ ታሪኽና፣ ኣብ ሕብረተሰብና ድሕሪ ተመርኩስና፣ ቀጻልነትናን ምርግጋእናን ኣብኡ ይምርኮስ ማለት እዩ። ስለዚ ቬሪ ኢምፖርታንት እያ፣ ብኸማ ክዛዝም ደሊ። የቐንየለይ ተስማዕኩም። ግሩም። ኣነ ብሕፅር ዝበለ መገዲ 2% እየ ከቕርበልኩም። 2% እተን ታክስ ኣይኮናን፣ ናይ ህግደፍ ታክስ። 2%፣ 48% ብኣሕዋት ዓንደ ብርሃን፣ ኣሕመድ መሓመድ ዑመር፣ ሓው ሙሴ ኤፍሬም፣ ከምኡውን ሓውና ከማል ኣቕሪቦሞ። 48%። So thank you ንኩላትኩም፣ የቐንየለይ። ካልኣይቲ 48% ከዓ ንስኻትኩም ከተቕርቦ ኢኹም። ስለዚ እታ ትተርፍ 2% እያ ክትከውን። ኣብተን 2% ከይኣተኹ ግን ሓደ ነገር ክብለኩም ይደሊ ብዛዕባ እዚ ኮንስቲቱሽን ገለ መለ ከነዕልለሉ ዝፀናሕና። ቁፅሪ 6 ተገልበጥካያ 9 ትኸውን። ብናይ ፐርሽያን ወይ ዓረብ ፊገርስ ኣሎ ቁፅሪ 7ን 8ን ተገልበጥካያ ከምዛ ቪ እያ ትመስል። ቪ እንድሕር ኮይና ቁፅሪ 7 ማለት እያ። ከም ኤን ትመስል ንላዕሊ ተገልቢጥካያ ቁፅሪ 8 እያ። ሕጂ እቲ ሞጎት ብዛዕባ ናይ ኮንስቲቱሽን ገለን ክንገብር ከለና ከምኡ ጌርና ኢና ክንሪኦ ዘለና። እቲ ኣገዳስነቱ ንስኻ በይናይ መገዲ ትሪኦ ኣለኻ፣ ኣነ በይናይ መገዲ ይሪኦ ኣለኹ። እዚ ንምንታይ ይሕግዘና? ኮመን ኣንደርስታንዲንግ ንክንፈጥር። ንስኻ ትመፀሉ ዘለኻ ባይታ ምስቲ ኣነ ዝመፆ ዘለኹ እንድሕር ኣብኡ ተረዳዲና እቲ ማእከላይ ፍታሕ ንክትረክብ ብጣዕሚ ቀሊል መገዲ ይገብሮ ማለት እዩ እቲ ስራሕ። ናይ ሎሚ ስራሕ ከዓ ንሳ እያ። ንሓውና መርድ ፕሮሚስ ኣትየሉ፣ እሱ ሓቲትዋ ነይሩ ኢለ፣ ኣጆኻ ኣይትሰከፍ፣ ኣብ ናተይ ምስ መፀት ክንገብራ ኢና ኢለ ኣለኹ። ሕጂ you will be my witness እንሻላ፣ ፕላስ ንስኻትኩም ከዓ። ግን ኣርባዕተ ካብ ሚእቲ እየን ተርፋ፣ 45፣ 48፣ 48፣ 96፣ ኣርባዕተ ካብ ሚእቲ። ስለዚ 49 ክትከውን ነይርዋ። የቐንየለይ። የቐንየለይ። So, ኣምባሳደር is right። ስለዚ 4 ካብ 100 ክንገብራ ኢና። ኦኬ። ካልእ ኣብዚ እዋን እዚ ንሕና ዘለናዮ ኩነታት እቲ ምርጫ ብናተይ ኣረኣእያ ኣብ መንጎ forced disappearance፣ ጨዊኻ ንሓደ ሰብ ከም ደርሆ ወይ ጤል ሃለዋቱ ምጥፋእን ኣብ መንጎ ዘይፍትሓዊ ፒናል ኮድ ጌርካ ምፍራድን፣ ግደፎ እቲ ፍትሕን እቲ ገለመለን ኩሉ ረሳዕ እዩ። ዋላ እቲ ሕገ መንግስቲ እውን ኮንስቲቱሽን ገለመለ ገዲፍካ፣ ንሕና ኣብዚ እዋን እዚ እንታይ ሓሳብ ኣብ ገለ ሚድያታት ሰሚዕኩም ትኾኑ፣ ፒናል ኮድ ፍጠር ፕሬዚደንት ኢሳያስ፣ ንፕሬዚደንት ኢሳያስ ዝተፃረፈ ወይ ዝወቐሰ በዚ ሕጊ እዚ ንሕልፈት ፍረዶ፣ ን5 ዓመት ፍረዶ ከም ድላይካ፣ ግን ኣትሊስት በዚ ሕጊ እዚ ፈሪደ ኣለኹ ኢልካ ተዛረብ። ፍትሓዊ ይኮነ፣ ግን ኣትሊስት ቤተሰቡ ፈልጡ፣ ኣዝማዱ ፈልጡ፣ እቲ ሰብ ከዓ ንምንታይ ከም ዝተኣሰረ ፈልጥ። ገሊኦም ኣለዉ ሰባት ንምንታይ ኢኹም ኣሲርኩም ንብሎም ድሕሪ ክንደይ ዓመታት በል ተመለስ ክሳብ ትፈልጥ። እሞ ከመይ ገይረ ክፈልጥ እየ ተዘይነገርኩምኒ? To that extent እዩ ሕጂ እቲ ኩነታት ዘሎ ማለት እዩ። ሕጂ ኣብ ከምዚ ኩነታት ኢንፋክት እቲ ኮንስቲቱሽን ካልእ ንብሎ ዘለና ኣሹራንስ ንክህበኩም ኢለ እየ። ምክንያቱ ኣነ ካብቶም ዝፀሓፍኩ ምስ በዓል ፕሮፌሰር በረኸት ይኹን ካልኦትን ኣሕዋት ኣብዚ ኮንስቲቱሽን ዝተሳተፉ ብዙሕ ዝተዛተኹ እየ። ሕጂ ከም መባእሲ ወይ መፈላለዪ ኣይኮንኩን ዝወስዶ፣ ጥራሕ ከምዛ ናይ ሽዱሽተን ትሽዓተን ንስኻትኩም ካበይ ትመፁ ኣለኹም ይርድኣኒ ኣሎ፣ ኣነ ከዓ ካበይ ከም ዝመፅእ ዘለኹ ተረድኡኒ እያ እታ ሕቶ እምበር ንበኣስ ንፈላለ ኣይኮነን። ኢንፋክት ክንብርኩት ከይንብርኩት ኣብቲ ማይ ዘለዎ ቦታ ንብፃሕ እሞ ሽዑ ደሓን ነተዓራርዮ። ዓንተወይ ከዓ ምስ ሓውና ሙሴ ኤፍሬም እውን ከምኣ ንብል ነርና ሻሂ እንዳሰተናሲ፣ I don't mind፣ ንስኻ እዚኣ መበገሲት ግበራ እዛ ናይ 97፣ ንሕና ከዓ ንመፅእ እቲ ቻርተራ ዘሎ እቲ ናይ በዓል ስኒትን ካልእን ወላ እቲ ናይ 52 ኩሉ ምፂኻ ነቶም ኤክስፐርት እንኮላይ ንስኻ ሓውና ሙሴ ብሓንሳብ ኮይንኩም ሓንቲ ድራፍት ግበሩ ኣቕርብዋ ነቲ ኣሰምብሊ ይኹን ኮንስቲቱሽናል ኣሰምብሊ ወላ ናብቲ ሬፈረንደም ትቐርብ። ክሳብ ሽዑ ከዓ በዚኣ ንኺድ ተበልካ ይኹን ፀገም ኣይኮነን። እታ መሰጋገሪት መድረኽ እኮ ወላ ናይ መግዛእቲ ሕጊ እውን ከይተረፈ እያ እታ ሽም ተካይድ። ፒናል ኮድ ናይ ኢትዮጵያ ይኹን ናይ ጥልያን ወላ እዛ ኣርቲክሎ 10 ትበሃል ትሰምዑላ ትኾኑ እዮም። ሙሽኪላ ካበይ እያ መፅያ ንሳ? ካብ ጥልያን ድያ ካብ እንግሊዝ? ኣርቲክሎ 10 ፍልጥቲ ሕጊ ነይራ። ኣርቲክሎ 10 እያ። ብዙሕ ንሰምዓ እዞም ዓበይቲ ከዕልሉ ከለዉ ገለ። ሕጂ ንሳ እውን ካብ ናይ መግዛእቲ እያ። I don't know፣ ናይ እንግሊዝ ድያ ናይ ጥልያን፣ I'm not sure። ናይ ጥልያን እያ፣ ሓቀይ ዶ? ስለዚ ኣብ መሰጋገሪ መድረኽ በቲ ዘሎ ሕግታት ኢኻ ትኸይድ። ሕጊ ኣልቦ እንድሕር ኮይኑ ከዓ በቲ ዘሎ ሕጂ ዋላ እቲ ኮንስቲቱሽን ጸዲቑ ዝበሃል ዘሎ ዋላ ብኡ እውን ተጀመርካ ጸገም ኣይኮነን፣ ክሳብቲ ንኹላና ዘሰማምዕ ንበጽሕ ማለት እዩ። ስለዚ ብኸምዚ ኢና ንርእዮ ማለት እዩ። እዚ ሓደ ካብቲ ኣሹራንስ እዩ። እተ 2 ካብ 100 ዝወሰኸለይ ኣምባሳደር፣ ኢንፋክት ንዓ እንታይ ክጥቀመላ ሓንቲ ሓሳብ ከዓ ከም መተዓረቒት እያ፣ ብዛዕባ ብፍላይ ናይ ቋንቋ ዝምልከት ጉዳያት ከመይ ጌርና ነቕርቦን ማለት እዩ። እምበኣር ሕጂ እተን ተዋሂበናን ዘለዋ ኣሳይመንት ክልተ ኣርእስቲ እየን ዘለወን። ሓንቲ እታ ኮመን ግራውንድ ትብል፣ እታ ካልኣይቲ ከዓ እቲ ሼርድ ቪዥን ዝብል። እቲ words of thanks of course ንበዓል ኤሪ ፎረም or ኤሪ ፕላትፎርም ብጣዕሚ የመስግን ነዚ ዝሃቡና ዓድል፣ ነቲ ዝገብርዎ ዘለዉ ከዓ ምንቅስቃስን ከምዚ ዓይነት ኣኼባታትን ፕላትፎርምስ እዚ ንገዛ ርእሱ ዓቢ ኣበርክቶ ነቲ ዝመጽእ ለውጢ ዓቢ ኣበርክቶ ወይ ከዓ ባይታ እዩ ዘንስብ ዘሎ። ስለዚ ኣብዚ ትገብርዎ ዘለኹም ስራሕ ብጣዕሚ ነመጉስን ነመስግንን ማለት እዩ። እምበኣር ኣብቲ ኮመን ግራውንድ ክንኣቱ ብዛዕባ ምፍላጥ ከማን ኣየድልየኩምን እዩ። ቁሩብ መዕለሊ ክኾነና ገለ ኢለ ገይረ ነይረ። ዝኾነ ኮይኑ ኮመን ግራውንድ ሕጂ እዚ እቲ ናትኩም ኣሳይመንት ማለት እዩ። እንታይ ናትና ኮመን ግራውንድ? ብየማን ዶ ክጅምር ወላ ብጸጋም? ኣብ ዓድና የማን እዩ እቲ ቅኑዕ ናይ መልኣኽ ወይ ናይ ፈጣሪ፣ ሓቀይ ዶ? ብየማን ክጅምር። ከም ኤርትራውያን እንታይ ናትና ኮመን ግራውንድ ንብሎ? ሓደ ዝኾነ ዓይነት ሰጀሽን ሃብ። ካልእ ምትሕግጋዝ። ምትሕግጋዝ እዚ ኮመን ግራውንድ እዩ። ሓቂ ኢኻ። መርዓ ክግበር ከሎ ብዓድና ኣነ ዝከረኒ ማለት እዩ፣ ጠረጴዛ ሒዞም ኮፍ ይብሉ። ደሓር እቲ ዕዱም ዝመፅእ ይኸፍል፣ እንዳ ከለ ክንዚ ቅርሺ፣ እንዳ ከለ ክንዚ ጤል፣ ገለመለ እንዳተባሃለ ይምዝገብ። መርዓዊ ወንዳ መርዓት ብዙሕ ገንዘብ ከየጥፉ ተመርዓ ትኸውን ማለት እዩ። ሕጂ እዚ ሓደ ካብቲ ምትሕጋዝ እዩ። ሓዘን ክኸውን ከሎ ከምኡ። ሕጂ ኣብኡ ብዙሕ ትርኢ ኢኻ። ምትሕጋዝ ሓደ ካብቲ ኮመን ግራውንድ ናይ ሕብረተሰብና እዩ፣ መለለዩ እዩ። ካልእ ኸ? ዓቢ ሰብ ምኽባር። ዓቢ ሰብ ምኽባር እዚ ብጣዕሚ ዓቢ ቫልዩ እዩ ንገዛእ ርእሱ። ምኽንያቱ ዓቢ ሰብ ራሊን ዝገብር እዩ ሰብ። ዓቢ ሰብ ዝመክር እዩ፣ ብተመክሮን ብኻልእን ስለ ዝፍለጥ። ኣብ ባይቶ እውን ቅድሚ ዓቢ ሰብ ኣይትዛረብን ኢኻ። ሕጂ ሓደ ኸኣ ካብ ኣገዳሲ ዝገብሮ ነዚ ሕቶ እዚ፣ እቲ ሕጂ ዘሎ ስርዓት ጥራሕ ቀታላይን ጨፍጫፋይን ኣሳራይን ኣይኮነን። ነዚ ቫልዩስ እዚ፣ ነዚ ክብርታት እዚ ከይተረፈ እዩ ዝሃሲ ዘሎ። ስለዚ እዚ እውን ኣገዳሲ መለክዒ ናይ ሓደ ሕብረተሰብና እዩ። ስለዚ ሓደ ካብቲ ኮመን ግራውንድስ እዩ። ሃገራውነት። ሃገራውነት ከዓ እዚ ኣብሶሉትሊ ናይ ብሓቂ እዚ ፓትሪዮቲክ ናሽናሊዝም። ኢንፋክት ኩላህና ሕጂ እዚኣ ኣብ ገዛ ዘለና ብኣይና ንልለ። ካብቲ ካልእ ዝፈልየና እንታይ እንድሕር ኢልና፣ ኦፍኮርስ ኩሉ ሰብ እቲ ሃገራውነት በብመልክዑ ገይሩ ክገልጾ ይኽእል እዩ፣ ጸገም የለን ኣብኡ። ግን ኣብዚ እዋን እዚ ሃገራውነት ክበሃል ከሎ መለክዒኡ ሓደ ካብቲ ኣገዳሲ መለክዒታቱ ልክዕ እዩ፣ ንናይ ህግደፍ ኢንጀስቲስ ኣይንቕበሎን፣ ንቃወሞ ኢና፣ ክንቃወሞ ኢና ክሳብ እታ ኢንጀስቲስ ዘላ ማለት እዩ። ግን ከኣ ብሰንኪ ናይዚ ኢንጀስቲስ እዚ ናይ ሃገርና ልኡላውነት ይኹን ሓድነት ናይ ህዝብና ኣብ ዋጋ ዕዳጋ ኣይነእቱን ኢና። ሕጂ ንዓይ እዚ መለክዕ ናይ ሃገራውነት እዩ። እቲ ቅድሚኡ ዝነበረ እውን ናይ ኣርባዓታትን ናይ ሓምሳታትን ስሳታትን ሰብዓታትን ናይ በዓል ዓንደብርሃን ጀነሬሽን እውን ኩሉ ናቱ ሃገራውነት ነይርዎ። ሜዳ ወፂኻ፣ ተቓሊስካ፣ ተወዲብካ ኣቢልካ ተምፅኦ ለውጢ፣ እዚ ኩሉ ኣካል ናይቲ ሃገራውነት እዩ። ስለዚ እዚኣ እውን ሓንቲ ናይ ሓባር ኮመን ግራውንድ እያ። ዳርጋ ብምሉእ ኤርትራዊ ዝልለየላ እያ ክበሃል ይከኣል እዩ። ሓደ መለክዒታት እዚ ኣምባሳደር ዲና ሙፍቲ ብወዝቢ ገለ ኢሉ ሕማቕ ዘረባ ተዛሪቡ፣ እቲ ሶሻል ሚድያ ከም መዐቀኒ እንድሕር ወሲድናዮ፣ ንዲና ሙፍቲ ዝተቃወሙ ዳርጋ ኩሉ ኤርትራዊ ነይሩ ክበሃል ይከኣል እዩ። እንኮላይ እቲ ደጋፊ ናይ ህግደፍ ከይተርፈ፣ እንኮላይ እቲ ተቃዋሚ ናይ ህግደፍ ከይተርፈ፣ እዚ ሓደ ኮመን ግራውንድ ክበሃል ይከኣል እዩ። ሄኒ? ዕርቂ። እ? ዕርቂ። ዕርቂ። ዕርቂ ከዓ ኣገዳሲ እዩ። ምኽንያቱ ኣብ ሕብረተሰብና ሰባት ተባኢሶም ኣይገድፎምን እዮም። ጎረቤቱ ይኹን ዋላ ገለ ይኹን። ሕጂ ሓደ ካብቲ ክብርታት ናይ ሕብረተሰብና እቲ ኮመን ግራውንድ ንብሎ ዕርቂ እዩ። ዋላ ሽማግለታት ይመፁ። ኣብ ከባቢ ዓዲ ተክሌዛን ሓደ ግዜ ቆልዓ በቕሊ ሰሪራ እንዳኸደት ካልእ ቆልዓ ነታ በቕሊ ተናኺፉ፣ እታ በቕሊ ፍንጭራዕ ትብል እሞ ደሓር እታ ቆልዓ ትወድቕ፣ ርእሳ እምኒ ምስ ሃረመ ትመውት። ክልቲኦም ስድራ ቤታት ናይቲ ወድን ናይታ ጓልን ናብ ፍርዲ ይኸዱ። ሓደ ካብ ሓለፍቲ ናይ ህዝባዊ ግንባር እያ ኣዕሊሉኒ እዚኣ፣ ኣብቲ ከባቢ ዝነበሩ ማለት እዩ። ሕጂ እንታይ ደኣ እያ ጸገሙ? ኖ፣ ከምዚ ኮይንና ኣለና እሞ ክንፍረድ ክትዓርቁና ወይ ከዓ ፍርዲ ክትቡና። ደሓር ሕራይ ይብሉ። እታ ዛንታ ነዋሕ እያ። ግን ሕጂ እዚ እንታይ ዘርእየካ? እቲ ጉዳይ ሓደ ኣኽብሮት ናይ ሕጊ ከም ዘሎ። ተላዒልካ ሴፍካ መዚዝካ ወይ ጉራዴኻ መዚዝካ ባእሲ ኣይኣትውን። ካልእ ኣብቲ ፕሮሰስ ናይቲ ፍትሒ፣ ምክንያቱ ዝሞተ ሰብ ስለ ዘሎ፣ ኣሳታፊ ክኸውን ከም ዘለዎ። ሕጂ ናይ ልዕሊ ወርሒ ዝኸውን ቆጸራ ክወሃበና ኢሎም እንዳ መዋቲት። ሕጂ እታ ቆጸራ ምስ ተዋህበቶም፣ ኣብታ ቆጸርኦም ድሕሪ ወርሒ፣ ወርሕን ገለን ይመጹ። ምስ መጹ፣ እቲ ሓላፊ ናይ ህዝባዊ ግንባር ይርእዮም፣ እቶም ዝመጹ ኣጋይሽ ምስዚ ከባቢ እዚ ወላ ሓንቲ ዘራኽብ የብሎም። ካብ ርሑቕ ቦታ እዮም መጺኦም፣ ካብ ባርካ። ጥባሕ ጥባሕ ዘለዎም በኒ ዓምር ኣስላም። እዞም ኣብዚ ከባቢ ዘለዉ ከዓ ኩሎም ትግርኛ ዝዛረቡ ክርስትያን እዮም። ሕጂ ይገርሙ። እዚኦም እዮም ኣሕዋትኩም? እዎ፣ እዚኦም እዮም ኣሕዋትና። ኦኬ፣ እሞ ከመይ ኢላ እዩ? እሶም ዘይብሉ ፍርዲ እዚ ሞት ክድቅስ ኣይክእልን እዩ፣ እዚ ጸገም እዚ። ናይ ብሓቂ ክንዕረቕ እንድሕር ኮይና፣ ፍትሒ ክንቅበል እንድሕር ኮይና፣ ናታቶም ተሳታፍነትን ቡራኬን ኣገዳሲ ይብልዎ። ሕጂ ከዓ እንታይ ዘርእየካ? እዚ ሓደ ካብቲ ክብርታት እዩ። እቲ ሕብረተሰብና ክንዲ ምንታይ፣ ምክንያቱ እሶም እዞም ኣዝማድ ዘይብሉ ፍርዲ እንድሕር ተወዲኡ፣ ዋላ እቶም ክልተ ቤተሰባት ይሰማምዑ፣ እቲ ደም ክቕጽል ስለ ዝኽእል፣ ነቲ ደም ከፍርስዎ ዶ ኢሎም። ኣብ ምንታይ ተራእዩ ዝመስለኩም? ኣብዚ ኮንፍሊክት ሬዞሉሽን ገለ ክንመሃር ከለና፣ ሓደ መምህርና ሓንቲ ሪሰርች ገይሩ ነይሩ ኣብ ኣልባንያ። ኣልባንያ ሓቀይ እዛ ናይ ኢንዶ ኦሸን? ኣብ ኣልባንያ ኣብ ኣልባንያ ባህሊ ኣለዎም፣ ከምዚ ናይ የመን፣ ከምዚ ኣብ ዓድና ዘሎ ሕነም ናይ ምፍታይ። ካብ ወለዶታት ጀነሬሽንስ ይኸይድ። ካብ ጀነሬሽንስ እንዳተቓተሉ፣ እንዳተቓተሉ ዳርጋ 20፣ 30 ወለዶታት ይበጽሑ። ሕጂ ኣብ ሓደ እዋን ኢንተራፕት ገይርዎ እቲ ናይ ኮሚኒስት ሩል ነዚ ጉዳይ እዚ። ጠጠው ኢሉ እቲ ኮሚኒስት ሩል በቃ በታ ኣነ ዝበልኩም ተኣዚዝኩም ትነብሩ ገለ እያ ዝብል ነይሩ። ብኸምኣ ክቐጽሉ ጀሚሮም። ሕጂ እታ ሕነ ምፍዳይ ጠጠው ኢላ። ጠጠው ኢላ ልክዕ ኤንቨር ሆጃ ምስ ሞተ እቲ ዲክታተር፣ እቲ ጉዳይ ፍሪደም ምስ ተመልሰ ገለ ኣብቲ ናይ ጠጠው ኢሎሞ ዝነበሩ ኣብኡ ተመሊሶም እንደገና ናይ ምቅትታል። እወ፣ ከምዚ ዓይነት ባህልታት ኣሎ። ኣብ የመን እውን ከምኡ ኣሎ ክሳብ ሕጂ። ሕጂ እዞም ቤተሰብ ምንታይ ኣምፅኦም፣ እቲ ሕቶ ናይ ዕርቂ ዝበልናዮ እንድያ፣ እታ ጉዳይ ከይትቕፅል፣ ምኽንያቱ ብኣና ክትውዳእ ምኽኣለት ነይራ። ግን ደምና ዝፈሰሰ ኣሎ ኢሎም ካልኦት ከዓ ከይሓቱ ንዓቶም ከነምፅኦም ኣለና እሞ ናይ ርሑቕ ግዜ ቆፀራ ሃቡና እሞ ሒዝናዮም ክንመፅእ፣ ካብ ርሑቕ ቦታ እዮም ክመፁ። ኣምፂኦም ኣብቲ ዋዕላ ናይቲ ፍርዲ ውዒሎም ተሰማሚዖም እታ ጉዳይ ደቂሳ ማለት እዩ። እዚ እቲ ናይ ዕርቂ ጸጋታት እዩ። ናይ ብሓቂ እዩ ተሸሙ ደስ ዝብለካ። ክንዲ እንታይ ክብርታት ከም ዘሎ እዚ ሕብረተሰብ። ሃብታም እዩ። ሃብታም ሲ ጥራሕ ዘይተበንቆረ ማለት ተፋሒሩ ዘይወፀ ኮይኑ ዳ እምበር መዓት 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 ታሽሙ እዩ ዘሎ። ጸጋታትን ክብረታትን እዩ ዘሎ። ሕጂ እዚ ሓደ ካብቲ ኮመን ግራውንድስ ማለት እዩ። እዚ ስኢሉ ህዝቢ ውድባት ገለመለ ተባኢሶም ገለመለ። እዚ ኢንፋክት ናይ 70 ገለመለን ትዝክርዎ ኣለኹም። ምስዛ ናይ ዕርቂ ተኣሳሲራ። ናይ መንግስቱ ትግላችን ትብል መጽሓፍ እንድሕር ኣንቢብኩም፣ ንኣማን ዓንዶም መቕተሊኦም ሓደ ካብቲ ምኽንያታት 20 ጥቅምቲ ነይርኩሞ ትኾኑ ኢኹም። ኣብ ወኪዛ ገለመለ ክልቲኦም ውድባት ይበኣሱ ነይሮም፣ ይቃተሉ ነይሮም። ሕጂ ሽማግለ 74 ድዩ? እወ፣ ሽማግለ፣ እወ፣ ድሕርቲ ለውጢ ናይ ኢትዮጵያ ማለት እዩ። ሽማግለ ካብ ኣስመራ ከይዶም፣ ዓበይቲ ዓዲ ማለት እዩ። ንደቆም ክዓርጉ። ኣብቲ ከባቢ ናይ ሜዳ ወይ ሓራ ቦታታት ዝነበረ እውን ከምኡ እዩ ነይሩ። ንስኻትኩም ደቅና፣ ንስኻትኩም ደቅና እዮም ዝብለኩም። ምሽ ሓቂ ዶ? እቶም ተጋደልቲ ክመፁ ከለዉ ነቲ ሕብረተሰብ እቲ ባእሲ ኣይቅበልዎን እዮም ነይሮም ማለት እዩ። ካልእ ከ እንታይ ኮመን ግራውንድስ ኣለና? ኣኽብሮት ናይ ሃይማኖት። እ? ኣኽብሮት ናይ ሃይማኖት። ብራቮ። ናይ ብሓቂ ኣኽብሮት ናይ ሃይማኖት ከኣ ኣብ ሕጊ እንዳባ ከይተረፈ ኣሎ። ሓደ ምሁር ዘቕረቦ ኣሎ፣ ናይ ሕጊ ለጎጭዋ ድዩ ናይ ገለ ሕግታት ናይ እንዳባ ኣኽብሮት ናይ ሃይማኖት ብዕሊ ኣስፊርዎ ኣሎ። ኣብቲ ሕብረተሰብና ከምኡ ጸይሙ ከሎ ክርስትያን ኣብ ቅድሚ እቲ እስላማይ ኣይበልዕን እዩ። እቲ እስላማይ ጸይሙ ኣሎ ይብሎ፣ ሓዉ እስላማይ ጸይሙ ኣሎ። ደሓር ዒድ ክኸውን ከሎ ከዓ ከምኡ። ሕጂ ገሊኡ ኦፍ ኮርስ ንቃል ዓለም ገለ ሸቀጤታት ከምስታት ይዛረቡ እዮም ብዙሕ። ግን ኣነ ጀኑዊንሊ ይፈልጥ እየ። ማለት ኣብ ቤተሰበይ ከማን ነይሮም እዮም ክርስትያን። በዓላቶም ክኸውን ከሎ ከይተረፈ ክሳብ ቤተክርስትያን ኣፋንዎም፣ ኣብጽሕዎም ገለ ንበሃል እንድሕር ኣጋይሽ ኮይኖም። ሕጂ ኣኽብሮት ናይ ሃይማኖት ናይ ብሓቂ ሓደ ካብቲ ክብርታት ናይ ህዝቢ ኤርትራ እዩ። ኢንፋክት ሃይማኖት ከማን ክንዛረብ ከለና ኣብ ህዝቢ ኤርትራ ሃይማኖት ምስ መግዛእቲ ዝመጸና ኣይኮነን። ዓቢ ሱር መሰረት ዘለዎ እዩ። ክርስትና ካብ ራብዓይ ክፍለ ዘመን ቅድሚ ዓዲ እንግሊዝ ኣብ ዓድና እዩ ነይሩ ክርስትና። ስለዚ ኦሪጂናል እዩ፣ ሩት እዩ ኣብ ዓድና ማለት እዩ። ኣብ እስልምና ተመጽኣኻ ክገርመኩም እዩ። ቅድሚ መካ፣ ኣብ መካ ሬቨሌሽን እዩ መጺኡ ንመሓመድ ሰለላሁ ዐለይሂ ወሰለም፣ ሓቀይ ዶ? ግን ፕራክቲስ ክገብር ኣይክእልን እዩ ነይሩ ሰይድና መሓመድ ኣብ መካ። ኦፕንሊ ክሰግድ፣ ክጽሊ፣ ገለ ኣዛን ከልዕል ዋላ ኣይክእልን እዩ ነይሩ። ኣበይ ደኣ ይኽኢሉ? ኣብ ምድሪ ሓበሻ፣ ብራቮ። ኣብ ባጽዕ ዘላ፣ ኣብ ርእሲ ምድሪ ዘላ እታ ሽሙ መስጊድ ኣሰሓባ ትበሃል። እዚኣ ቀዳመይቲ መስጊድ ኣብ ዓለም እያ። ኣብ ኩሉ ዓለም። ኣብ መዲና ኣላ ሓንቲ መስጊድ ከምኡ ዝብልዋ። ሕጂ ንስራሕ ከይደ ሓደ ግዜ ሓደ ወዲ ግብጺ ብማኪና ተቐቢሉ ኣብቲ መዲና ነይሩ ንስራሕ። ሽዑ እምበኣር ከዛውረካ ኢሉ፣ እዚኣ ኸዓ እታ መጀመርያ መስጊድ እያ ይብለኒ። ኖ፣ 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 ጠጠው በል ገለ ብሎ። እዚኣ ኣይኮነትን። መስጊድ ኣብ ዓዲ እያ ዘላ፣ እታ ናይ መጀመርያ። እዚኣ እታ ድሕሪኣ ዝመጸት እያ ገለ ብሎ። መስጂድ ኣልቁባ ብሎ። ሙሽኪላ? ሕጂ እስልምና ኸዓ ኣብ ኤርትራ ክንኮርዓሉ ዘለና፣ ወይ ከዓ ኣብ ምድሪ ሓበሻ፣ ነቲ ናይ ቀደም ኣጸዋውዓ ማለት እዩ። መጀመርያ ፕራክቲስ ዝተገበረሉ ዓዲ ኣባና እዩ። ስለዚ እስልምና እውን እንተኾነ ንሕና we are the roots። ኣብ መዲና ፕራክቲስ ከይተገብረ ከሎ፣ ኣብ መካ ባዕላ ፕራክቲስ ከይተገብረ ከሎ፣ ኢን ፓብሊክ፣ ኣብ ኤርትራ እዩ ኢን ፓብሊክ ፕራክቲስ ኮይኑ። ስለዚ ምክብባር ናይ ሃይማኖት ናትና ሱር መሰረት ኣለዎ ማለት እዩ። የቐንየለይ። ቀጽል። ምግናሕ። ቀሪባ ድያ እታ ሽሙ? ምግናሕ ከኣ፣ ምግናሕ። ምግናሕን ካልእን። ሕጂ ብዙሕ እዩ። እምበኣር ኣብቲ ሼርድ ቫልዩስ ንኺድ፣ እዚ ብዙሕ ቦር ክገብረኩም ኣይኮንኩን። እቲ ታሽሙ እዚ ሃገራዊ ኮምፖዚት መንነት ዝበሃል እዚ ኣገዳሲ ምዃኑ፣ ምኽንያቱ ብዙሕነት ከዓ ፀገም ኣይኮነን። ኣብ ዓድና ብዙሕነት ክህልወካ ዋላ ሓንቲ ፀገም የብሉን። ኩሉ ግዜ ኩላህና ከምዚ ንሪኦ ዘለና ፆታዊ ብዙሕነት ክህልወና ክእል እዩ፣ ፖለቲካዊ ብዙሕነት ክህልወና ክእል እዩ፣ ናይ ቋንቋ ብዙሕነት ክህልወና፣ እዚ ኩሉ ፀገም ኣይኮነን ማለት እዩ። ስለዚ ኮሌክቲቭ ኣይደንቲቲ ክህልወና ሓንቲ ፀገም የብሉን። ኣብ ውሽጢ ሓደ ገዛ ከማን ነዊሕን ሓፂርን ፀሊምን ቀይሕን ክህልወና ክእል እዩ። ስለዚ ሕብረ ብሔራዊ እንድሕር ኮይኑ መልክዓትና ፀገም ኣይኮነን ማለት እዩ። እዚ እውን ክንኮርዓሉ ኣለና ማለት እዩ። ቋንቋታት እውን ከምኡ ብዙሕ ቋንቋታት ስለ ዘለና ክንስከፍ የብልና። ኣብኣ ክመፀኩም እየ ፅንሕ ኢለ፣ ሕጂ ስፔሻል ታሽሞ ትበኒ እያ። ኣብኣ ኣብቲ ናይ ላንጉጅስ፣ ላንጉጅ ዳይቨርሲቲ፣ ኢንፋክት ሕጂ ሓደ ካብቲ ኤቪደንስ ናተይ ምስቲ ኮንስቲቱሽን ባእሲ ከም ዘይብለይ ከረዳእኩም፣ እታ ዓንቀፅ 4 ናይ 97 ኮንስቲቱሽን፣ ዓንቀፅ 38 ናይ 52 ኮንስቲቱሽን 100 ካብ 100 ይሰማማዓለን እያ። ኩሉ ቋንቋታት ናይ ኤርትራ ሓደ እዩ፣ ኢኳል ኮንስቲቱሽናል ራይት ኣሎ። ድሓር ኣብኣ ክመፀኩም እየ ፅንሕ ኢለ። እታ ታሽሙ ዝበለ ናይ ዝኾነ ኮይኑ ግን ኣብቲ ሼር ቪዥን ክንመፅእ ከለና ኣብቲ ፕሪንስፕልስ ዝበልናዮ ኣብቲ ዘለና ፀጋታት ኣብኡ ዝተመርኮሰ እዩ ዝኸውን። ስለዚ ብኡ መሰረት ከዓ እቲ ንደልዮ ጎል፣ ቪዥን ክበሃል ከሎ እቲ ንደልዮ ክንበፅሖ ንደሊ ዘለና ቪዥን እንታይ እዩ? ሓንቲ ብኮንስቲቱሽን ከምዚ ኣሕዋትና ክብልዎ ዝፀንሑ ብኮንስቲቱሽን ትምራሕ፣ ስርዓተ ሕጊ ዘለዋ ከም ዝበልናዮ፣ ወላ ኦኬ ኣብ ክንዲ ትጨውየኒ ሲ ፀሪፉኒ ኢልካ ወይ ከዓ ከሲሱኒ ኢልካ ወይ ከዓ መልክዕ ኣይዓጅበኒ ኢልካ እሰረኒ ደሓን ኣብ ከምዚ እዚ ስርዓተ ሕግን ማለት እዩ። ኮንስቲቱሽናል ኢንስቲቱሽንስ ክህልወና ኣገዳሲ እዩ፣ እቲ ትካላዊ ምሕደራን ማለት እዩ። ሪስፔክት ንቃልስታትና ከነናእሶ የብልናን። እዚ ኩሉ ሳክሪፋይስ ዝተገብረ ኣብ ህዝቢ ኤርትራ ካብ ኣርባዕታት ጀሚርካ እዚ ኩሉ ድምር እኩብ ናይ ሕብረተሰብና ቃልሲ እዩ፣ ንሃገራውነት ንክንበቅዕ ዝገበረና እዩ። ስለዚ ንዕኡ ኣናኢስካን እንታሽሙ ጌርካን ዝመፅእ ዝኾነ ዓይነት ክብርታት ክህሉ ኣይክእልን እዩ ማለት እዩ። እቲ ሶቨረንቲ ኩሉ ስለ ዝተዘረበሉ ብዙሕ ክደጋግሞ ኣይኮንኩን። ኣብዚኣ ግን እዚኣ ስእሊ ትማሊ ኣብ ሶሻል ሚድያ መፂኣትኒ ሲ ዓጂባትኒ፣ የቐንየለይ ሓፍትና ኣርያና። እትዊ ኣብታ ስላይድ ምንታይ ከርእያ ኢለ። ኣብዚ ንምንታይ እዚ እቲ ዓንዲ ወይ ኩሎም ኣሕዋትና እንኮላይ ኣምባሳደር ዓንደብርሃን ዝበልዎ፣ ንሕና ኤርትራዊ ፀገም ብኤርትራዊ ፍታሕ ኢና ንኣምን። ከምኡ ንብል ከለና ህዝብና ዘማእከለ ፍታሕ እዩ። ስለዚ እቲ ህዝቢ ካብቲ ዲክታቶር ከም ዝሕይል ጥራሕ እንታይ ዘድልየና ንዓና፣ ሓደ እቲ ድኻም ኣበይ ከም ዘሎ፣ እቲ ድኽመታት ጎንና ናትና ይኹን ናይቲ ፀላኢ ምፍላጥ፣ ካልኣይ ሓይልና ናትናን ናይቲ ካልኣይን ምፍላጥ። ንዑታት እንድሕር ፈሊጥና ካልእ ሞቢላይዝ ጌርካ ወዲብካ ኣቢልካ ቀሊሉ ክመፅእ ይኽእል ይከኣል እዩ እቲ ለውጢ ማለት እዩ። ስለዚ እዚኣ ስእሊ ንዑ ዲፒክት ስለ ትገብር ንኸርእየኩም ኢለ እየ። እታ ናን ቫይለንስ ስትራግል ገለመለ እዚ ኩሉታት ኩሉ ግዜ ዝዝረበሉ እዩ። ስለ ዝኾነ ኣብቲ ኣምባሳደር እውን ብዙሕ ገሊፆም ኣለዉ፣ እቶም ኣሕዋትን ካልኦትን ኣብታት ብዙሕ። ኣብዛ ናይ መወዳእታ ክመፀኩም እዚኣ እታ ክትወስድዋ ዝደለይኩም ማለት እዩ ከም ሓሳብ እንታይ እያ? እቲ ናይ 52 97 እቲ ክልቲኡ ኩሉ ቋንቋታት ናይ ኤርትራ ተቐቢልዎ እዩ ከም ኢኳል ራይትስ ማለት እዩ። ቋንቋታት ናይ ኤርትራ ክበሃል ከሎ ሕጂ ልክዕ እዩ ኣብቲ ናይ 52 ዓረብን ትግርኛን ከም ኦፊሻል እዩ ዝብል፣ ግን ቀፂልኩም ድሕሪ ኣንቢብኩማ እታ ዓንቀፅ ትብል እያ እቲ ካልእ ቋንቋታት እውን ኣብ ኩሉ መዳያት ፓብሊክ ስፊርስ፣ ኢንፋክት ኢሉ ፕራይቬት ስፊር ኢሉ ይኮነ ዝገልፆ፣ ፓብሊክ ስፊር እዩ ዝብል፣ which means يعني في كل نعم. እዚ እንታይ ዝብለካ እቲ ቋንቋታት ናይ ወላ ዓረብን ትግርኛን ከም ቃል ይጥቀሶ ዳ እምበር ኣብቲ ኣርቲክል 38 ግን ነቲ ካልእ ቋንቋታት መሰላቱ ኣይገሃሶን። ወላ ናይ ግሊ ይኹን ናይቲ ከባቢ ጥራሕ ይኹን ኣይበለን፣ ኣብ ኩሉ መዳያት እዩ። ኣብ ፀፍሒ ናይ መንግስቲ ማዕና ወዲ ኩናማ ኣስመራ ክመፅእ ከሎ መሰሉ እዩ ብኩናማ ክዛረብ። ኣብ ፓርላማ ናይ ኤርትራ እውን መሰሉ እዩ ብኩናማ ክዛረብ። ትግርኛ ተዛረብ፣ ዓረብኛ ክዛረብ ክትብሎ ይብልካ። እወ ሕጂ እቲ ኢኳል ስቴተስ ናይ ኩሉ ቋንቋታት ክውንነት እዩ። ንስኻ ተምፅኦ ዘለኻ ኣይኮነን ወይ ከዓ ትትክቦ ዘለኻ ትካቦ ኣይኮነን። ካልኣይ ሂውማን ራይት እዩ ከዓ። ሕጂ ኣነ ዓረብ ክዛረብ ኣይደልን እየ፣ ትግርኛ እውን ክዛረብ ኣይደልን እየ። ቋንቋ ኣለኒ፣ ቋንቋይ ከዓ ካብቲ ናትኩም ቋንቋታት ዝነእስ ኣይኮነን እንድሕር ኢሉካ መሰሉ እዩ፣ ተኽብረሉ ኣለካ። እሱ ሕጂ እዚ ኮምፖዚት ኣይደንቲቲ ንብሎ ወላ ኮምፖዚት ስቴት ክበሃል ከሎ ንኩሉ ዘማልአ እዩ። ስለዚ ብከምኡ ምክንያት ሓደ ሓድነት ናይ ቋንቋታት ብቅዋም ደረጃ ክረአ ኣለዎ። ኣብቲ ሕቶ ናይ ኣድሚኒስትሬሽን ናይ ገለ ክትመፅእ ከለካ እቲ ፕራክቲካል ዝኾነ ስራሓት እንታይ እዩ ገለ መለ ኢልካ ክትዛረበሉ ትኽእል ኢኻ። ተሰማሚዕካ ማለት እዩ። ኢምፖዝ እንድሕር ጌርካ ፀገም እዩ። ሕጂ ንሕና ከምዚ ኣምሓርኛ ኢምፖዝ ክገብሩና እንከለዉ ንፀልኣ ነርና፣ ኣይንደልያን ነርና። ከምኡ ወላ ትግርኛ ይኹን ወላ ዓረብ እውን እንድሕር ኢምፖዝ ጌርካ you will have the same problem። ግን ብፍቶት ከምዛ ሕጂ ኣብዛ ገዛ ዘለና ኩላህና ንከባበር ኢና። ኩላህና ግን ኦኬ ትግርኛ ንኩላህና ከሰማምዓና ይኽእል እዩ፣ ኩላህና ክንሰምዖ ንኽእል ኢና። So be it፣ ብኡ ንዛረብ ማለት እዩ። ፀገም ኣይኮነን። ካልእ እውን ቋንቋ ካልእ ከምዚ እንድሕር ተረኺቡ ኖ መብዛሕትና እስከ ዓረብ ወይ ትግረ ወይ ኩናማ ኢና ንዛረብ ወይ ዓፈር ኢና ንዛረብ ተባሂሉ እውን ፀገም ኣይኮነን። ሕጂ ተሳልሕ ክህልወና ኣለዎ። ያዕኒ ምስቲ ቋንቋታት ክንበኣስ የብልናን። ክውንነት እዩ፣ መሰል እዩ። ስለዚ እዚ ኣገዳሲ ምዃኑ። ካልእ ኣብቲ ናይ ኣነ ካብቲ ዝብሎ ማለት እዩ፣ ኣብቲ ናይ ስራሕ ቋንቋ ዝበሃል ኢንፋክት እዚኣ ክትርጉሙ ትኽእሉ እዮም እንድሕር ተጋግየ። ካብ 1941 ኣብ ኤርትራ ናይ ስራሕ ቋንቋ እንግሊዝኛ እዩ። ናይ ስራሕ ቋንቋ እንታይ ማለት እዩ? ኣብ ቤት ትምህርቲ ካብ ፕራይመሪ ስኩል ንላዕሊ ወይ ከዓ ካብ ጁኒየር ስኩል ንላዕሊ፣ ኣብ ግዜ እንግሊዝ ካብ ሓምሻይ ንላዕሊ ማለት እዩ፣ ብእንግሊዝኛ እዩ ነይሩ። ኣብ ግዜ ኢትዮጵያ ካብ ሻውዓይ ክፍሊ ንላዕሊ ብእንግሊዝኛ እዩ። ብምሉእ እቲ ሳብጀክትስ እንግሊዝኛ እዩ ዝቕየር። ስለዚ ተምሃራይ ሃይ ስኩል ዝውድእ፣ ዩኒቨርሲቲ ዝውድእ፣ ኣካውንታንት ይኹን ኢንጂነር ይኹን ገለ ይኹን ኩሎም ብእንግሊዝኛ እዮም ዝመሃሩ። ስለዚ ከም ሓደ ናይ ስራሕ ቋንቋ ጸኒሑ ማለት እዩ። ሕጂ እውን እንተኾነ ከምኡ ተመሳሳሊ ዋላ ናይ ኣደባባ ናይ ገለ ይበሉ ደኣ እምበር ካብታ መባእታዊ ደረጃ ሕልፍ ምስ በልካ ኩሉ ብእንግሊዝኛ እዩ ዝቕየር። ስለዚ እንግሊዝኛ እውን ሓደ ካብቲ ናይ ስራሕ ቋንቋታት ናይ ዓድና ከነተኣታትዎ ንኽእል ኢና። ሕጂ እቶም ፖለቲሽንስ ክዛረቡ ከለዉ ምስቲ ሕብረተሰቦም በዝደለዮ ቋንቋታት ይዛረቡ። ኣብቲ ስኩሊንግ ሲስተም ግን ስቲል ኦልሬዲ እቲ እንግሊዝኛ ይኸይድ ኣሎ። ካብ 1941፣ 91 ወይ 93 ኣይኮነን። ካብ 41 ኩሉ መንግስታት ናይ እንግሊዝ፣ ኢትዮጵያ ብክልቲኡ ሃይለ ስላሰን መንግስቱን እንደገና ከዓ እዚ ሕጂ ዘለናዮ ኩነታት ኩሉ ግዜ እወ እንግሊሽ ኣሎ ማለት እዩ። ስለዚ ከም ስራሕ ቋንቋ እቲ ተምሃራይ ብእንግሊሽ ስለ ዝውድእ ብኡ ክቑፀር ፀገም የብሉን። እቲ ናይ ካልእ ቋንቋታት ከዓ ይስርሓሉን ማለት እዩ። በዚ ምኽንያት ሕጂ እቲ ቋንቋታት ሓደ ኢኳሊቲ ናቱ ንረጋገፅ ኮንስቲቱሽን ደረጃ፣ ኣብቲ ስራሕ ከዓ ኩሉ ዘራኽቦ ብእንግሊዝኛ እንድሕር ተተኣታትዩ ፀገም ኣይክኸውንን እዩ በሃላይ እየ። እዚኣ ወደሓንኩም፣ የቐንየለይ ስለ ሃገረይ ዝበለ ተዘኪሩ ነብር። ሃገረይ ዝበለ ተዘኪሩ ነብር። ሓወልቲ ገዲፉ ኣብ ገነት ይሰፍር። ዓደየ ዓደየ።